ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ ፍልጠት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ነቲ ኣብ ግጥም ኣንጻር ፉልሃም መበል 100 ናይ ፕሪምየር ሊግ እንግሊዝ ሸቱ ዘመዝገበ ኤርሊንግ ሃላንድ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ማንቸስተር ሲቲ ብሰሉስ ኣብቲ ካብ ሜዳ ወጻኢ ንፉልሃም 5 ብ4 ዝሰዓረትሉ ግጥም ናብቲ ጸወታ ቅድሚ ምእታዉ ኤርሊንግ ሃላንድ ካብ 110 ግጥማት 99 ሸቶታት ፕሪምየር ሊግ እዩ ኣመዝጊቡ። ሃላንድ ኣብ ግጥም ኣንጻር ሊቨርፑል ካብዚ ናይ ግጥም ኣንጻር ፉልሃም ብዝወሓደ ግጥም መበል 100 ናይ ሊግ ጸወቱ ከመዝግብ ምኽኣለ ነይሩ። ይኹን ግን ኣብ ግጥም ኣንጻር ሊቨርፑል ሓንቲ ሸቶ ኣመዝጊቡ። ዝረኸባ ተወሳኺት ፍጹም ቅላዕ ከባኽና ብምኽኣሉ ግን እቲ 100 ሸቶ ዘመዝግበሉ መዓልታት ከናውሖ ተገዲዱ። ቀጺሉ ማንቸስተር ሲቲ ኣንጻር ኒውካስልን ሊድስን ኣብ ዘካየደቶም ክልተ ግጥማት እውን እቲ ኖርዌጃዊ ሰኪዔት ኣንጻር ጋንታ ክደፍር ኣይከኣለን። ነዛ ናይ ውድድር ዓመት ብተኣምራታዊ ዝኾነ ናይ ሸቶ ምምዝጋብ ኣሃዛት ፈሊምዋ ዝጸንሐ እዚ ኖርዌጃዊ ኣጥቃዓይ ኣብ ክራቨን ኮቴጅ ሜዳ ፉልሃም ምዃኑ እዩ ሓንቲ ሸቶ ብምዝጋብ ኣብ ዝወሓደ ግጥም መበል 100 ናይ ሊግ ሸቶ ብምዝጋብ ነቲ ብኣላን ሽረር ተታሒዙ ዝጸንሐ ክብረ ወሰን ሴሩ ናብ ናይ ባዕሉ ቀይርዎ ኣሎ። ክብረ ወሰን ናይ ኩሉ ግዜ ብሉጽ ኣመዝጋቢ ሸቶ ፕሪምየር ሊግ እንግሊዝ ጨቢጡ ዝርከብ ኣላን ሽረር 100 ናይ ሊግ ሸቶ ከመዝግብ 124 ግጥማት እዩ ሓቲትዎ። ሃላንድ ድማ ካብ ናይ ኣላን ሽረር ብዝወሓደ 13 ግጥማት ነቲ 100 ሸቶ ክበጽሖ ክኢሉ። ሃላንድ መበል 50 ናይ ፕሪምየር ሊግ ሸቶ በጺሕሉ ኣብ ዝነበረሉ እዋን እውን ኣብ 48 ግጥማት እዩ በጺሕዎ። ኣብ እዋኑ ኣብ ዝወሓደ ግጥም 50 ሸቶ ዘመዝገበ ተጻዋታይ ዝብል ክብሪ ረኺቡ እዩ። ኣቐዲሙ ብዝቐልጠፈ ን50 ናይ ሊግ ሸቶ በጺሕዎ ዝነበረ ኣንድሪው ኮል ኮይኑ ኣብ 65 ግጥማት እዩ 50 ሸቶ ኣመዝጊቡ ነይሩ። ሃላንድ ድማ ካብ ናይ ኮል ብዝወሓደ 17 ግጥማት 50 ሸቶ ምብጽሑ ኣብ እዋኑ እቲ ናይ ሸቶ ማሽን ኖርዌጃዊ ኣብ ዝሓጸረ ግዜ ነቲ ብኣላን ሽረር ተታሒዙ ዝጸንሐ ክብረ ወሰን ምምዝጋብ ሸቶታት ፕሪምየር ሊግ እንግሊዝ ክበጽሖ ከም ዝኽእል ብሰፊሑ ተገሊጹ። ሃላንድ ኣብ ቀዳመይቲ ናይ ፕሪምየር ሊግ ናይ ውድድር ዓመቱ ብዝሃረሞ ቁጽሪ እዩ ስሙ ምስ ክብረ ወሰን ኣላን ሽረር ክተሓዝ ተሰሚዑ። ኣብ 2022/23 ሃላንድ እግሩ ኣብ ምድረ እንግሊዝ ኣብ ዘንበረሉ ኣብ ሓደ ናይ ውድድር ዓመት ፕሪምየር ሊግ 36 ሸቶ ኣመዝጊቡ። ኣይጸንሐን ድማ እንሆ ሎሚ ኣብ 111 ግጥማት መበል 100 ሸቶ ኣመዝጊቡ። ብዝወሓደ ግጥም መበል 100 ሸቶ ፕሪምየር ሊግ እንግሊዝ ዘመዝገቡ ተጻወቲ ምስ እንዕዘብ ቀዳማይ ኤርሊንግ ሃላንድ ኣብ 111 ግጥማት፣ ካልኣይ ኣላን ሽረር ካብ 124 ግጥማት፣ ሳልሳይ ሃሪ ኬን ካብ 141 ግጥማት፣ ራብዓይ ሰርጂዮ ኩን ኣጉዌሮ ካብ 147 ግጥማት፣ ሓሙሻይ ድማ እቲ ኣብ 160 ግጥማት 100 ናይ ሊግ ሸቶ ዘመዝገበ ቴሪ ዳንኤል ኦንሪ እዮም። ኤርሊንግ ሃላንድ ሃሪሞ ብዘሎ ናይ ሸቶ ቁጽርታት ብደቃይቅ ክዕቀን እንከሎ ኣመዝጊቦ ዘሎ 100 ሸቶ ናብ ደቃይቅ ምስ ዝቕመር ኣብ ነፍሲ ወከፍ 93 ደቂቕ ሓንቲ ሸቶ የመዝግብ ማለት እዩ። 184 ሸቶ ዘመዝገበ ሰርጂዮ ኩን ኣጉዌሮ ኣብ ነፍሲ ወከፍ 108 ደቂቕ ሓንቲ ሸቶ፣ 175 ናይ ፕሪምየር ሊግ ሸቶ ብስሙ ዘመዝገበ ቴሪ ሄንሪ ድማ ኣብ ነፍሲ ወከፍ 122 ደቃይቕ ሓንቲ ሸቶ የመዝግብ። ነዞም ቁጽርታት ኣብ ግምት ብምእታው ሃላንድ ኣብ ታሪኽ ናይዚ ሊግ ኣብ ዝወሓደ ደቂቕ ሸቶ ናይ ምምዝጋብ ዓቕሚ ዘለዎ ተጻዋታይ ይገብሮ። ብዘይካዚ ሃላንድ ኣብ ዝወሓደ ግጥም ክልተ ኣሃዝ ዘለዎም ሸቶታት ዘመዝገበ ተጻዋታይ ብምዃን ኣብ ቅድሚት ዝስራዕ ኣጥቃዓይ እዩ። ሃላንድ ኣብ ሰለስተ ናይ ውድድር ዓመታት ኣብ ዝወሓደ ግጥም ዳብል ፊገር ሸቶ ኣመዝጊቡ። ኣብ 2024/25 ኣብ ሓሙሽተ ግጥማት፣ ኣብ 2022/23 ኣብ ሽዱሽተ ግጥማት፣ ሎሚ ዓመት ድማ ኣብ ሸሞንተ ግጥማት 10ን ልዕሊኡን ሸቶ ኣመዝጊቡ። ሃላንድ ኣብ ነፍሲ ወከፍ ግጥም ዘመዝግቦ ሸቶ ክልካዕ እንከሎ 0.9 ሸቶ የመዝግብ ማለት እዩ። ሃላንድ መበል 100 ናይ ሊግ ሸቶ ብምምዝጋቡ መበል 35 ተጻዋታይ ናይቲ ሊግ ነዚ ኣሃዝ ዝበጽሐ ተጻዋታይ ኮይኑ ኣሎ። ካብቶም 35 100 ሸቶ በጺሖም ዝርከቡ ንቐዳሞት ምስ እንጽውዕ ኣላን ሽረር 260፣ ሃሪ ኬን 213፣ ዋይን ሩኒ 208፣ ሞሓመድ ሳላሕ 190፣ ኣንዲ ኮል 187፣ ሰርጂዮ ኣጉዌሮ 184፣ ፍራንክ ላምፓርድ 177፣ ቴሪ ሄንሪ 175፣ ሮቢ ፋውለር 163 ሸቶታት ብምዝጋብ ብብዝሒ ምምዝጋብ ሸቶ ኣብ ቅድሚት ዝስርዑ ተጻወቲ እዮም። 100 ሸቶ ኣመዝጊቦም ካብ ዘለዉ ተጻወቲ ሞሓመድ ሳላሕ፣ ራሒም ስተርሊንግ፣ ስተርሊንግ፣ ሮሜሉ ሉካኩ፣ ኤርሊንግ ሃላንድ፣ ጂሚ ቫርዲ፣ ሃሪ ኬንን ጥራዮም ዛጊት ገና ጫምኦም ከይሰቐሉ ኣብ ምጽዋት ዝርከቡ ተጻወትቲ። ሃላንድ ቀዳመይቲ ናይ ሊግ ሸቶኡ ብ7 ነሓሰ 2022 ማንቸስተር ሲቲ ንዌስትሃም 2 ብ0 ኣብ ዝሰዓረትሉ ግጥም እዩ ኣመዝጊቡ። 10ይቲ ሸቶኡ ኣብ ሻድሻይ ጸወትኡ ብ3 መስከረም ማንቸስተር ሲቲ ኣብ ግጥም ኣንጻር ኣስቶን ቪላ ማዕረ 1 ብ1 ኣብ ዝወጸትሉ ግጥም፣ መበል 25 ሸቶኡ ኣብ መበል 19 ጸወትኡ ብ22 ጥሪ 2023 ሲቲ ንዎልቭስ 3 ብ0 ኣብ ዝሰዓረትሉ ግጥም፣ መበል 50 ሸቶኡ ኣብ መበል 48 ጸወትኡ ማንቸስተር ሲቲ ኣንጻር ሊቨርፑል ማዕረ 1 ብ1 ኣብ ዝወጸትሉ ግጥም፣ መበል 100 ሸቶኡ ድማ ኣብ መበል 111 ጸወትኡ ኣብ ግጥም ኣንጻር ፉልሃም ኣመዝጊቡ። ሃላንድ ን100 ሸቶታቱ ብዝተፈላለዩ ክፍሊ ኣካላት እዩ ኣመዝጊብወን። 71 ብጸጋማይ እግሩ፣ 11 ብየማናይ እግሩ፣ 17 ብርእሱ፣ ሓንቲ ድማ ብሕቑኡ ኣመዝጊብወን። ካብ ማእከል ሳንዱቕ 94 ሸቶታት ከመዝግብ እንከሎ፣ ካብ ሳንዱቕ ወጻኢ ድማ ሽዱሽተ ሸቶ ጥራይ ኣመዝጊቡ። ብዘይካዚ፣ ሃላንድ 57 ካብዘን 100 ሸቶኡ ኣብ ሜድኡ ከመዝግበን እንከሎ፣ ንዝተረፋ 43 ሸቶታት ድማ ካብ ሜድኡ ወጻኢ ኣመዝጊብወን። ኣብዚ ግዜ ከም ሕቶ ክለዓል ጀሚሩ ዘሎ ኤርሊንግ ሃላንድ መዓስ እዩ ን260 ሸቶታት ኣላን ሽረር ክበጽሖ ዝብል እዩ። ሃላንድ ምስቲ ኣብ ወርሒ ጥሪ ናይዚ ዓመት ዝፈረሞ ናይ 9 ዓመትን ፈረቓን ሓድሽ ውዕል ክሳብ 2034 ኣብ ኢትሓድ ክጸንሕ እዩ። ነቲ ካብ ሚያዝያ 2006 ድሕሪ ናይ መወዳእታ ሸቶ ኣላን ሽረር ተታሒዙ ዝርከብ ብዝሒ ሸቶታት ዛጊት ዝበጽሖ ተጻዋታይ የለን። ሃላንድ ብዘለዎ ቁመናን ብዘመዝግቦ ዘሎ ሸቶታትን ዝቕጽል ምስ ዝኸውን ድማ ኣብ መስከረም 2030 30 ዓመቱ ምስ ረገጸ ክበጽሖ ትጽቢት ይግበር። ሃላንድ ናይ ማንቸስተር ሲቲ ውዕሉ ክሳብ ዘብቅዕ ኣብ መድረኽ ፕሪምየር ሊግ እንግሊዝ ዝጸንሕ ምስ ዝኸውን ድማ 389 ሸቶ ከመዝግብ ትጽቢት ይግበር። እዚ ማለት ድማ ሃላንድ ኣብ 2034 ንናይ ኣላን ሽረር ክብረ ወሰን ብዝሒ ሸቶታት ብ129 ሸቶ ክበልጾ እዩ ማለት እዩ። ሃላንድ ኣብ ለካቲት ዝሓለፈ ዓመት ኣብ ግጥም ኣንጻር ብረንትፎርድ ሸቶ ድሕሪ ምምዝጋቡ ምስ ሃሪ ኬን ብማዕረ ኣብ ፕሪምየር ሊግ እንግሊዝ ንዝረኸበቶ ጋንታ ሸቶ ዘመዝገበት ካልኣይ ተጻዋታይ ንምዃን በቒዑ እዩ። ሃላንድ እታ ልዕሊ ዝኾነት ጋንታ ሸቶ ከመዝግበላ ትብርሆ ጋንታ ወልቭስ እያ። ሃላንድ ኣንጻር ወልቭስ ኣብ ነፍሲ ወከፍ 48 ደቓይቕ ሓንቲ ሸቶ የመዝግብ። ሃላንድ ብሓፈሻ ንወልቭስ 10 ሸቶ ኣመዝጊብላ ኣሎ። ንዌስትሃም ትሽዓተ፣ ንማንቸስተር ዩናይትድ ሸሞንተ፣ ንፉልሃም ሸውዓተ፣ ንኤቨርተን፣ ክሪስታል ፓላስን ብራይተንን ሽዱሽተ፣ ንኣርሰናል፣ ኖቲንግሃም ፎረስትን ሓሙሽተ፣ ንቶተንሃም፣ ቸልሲ፣ ሳውዝሃምፕተን፣ ኢፕስዊች፣ በርንለይን ብረንትፎርድን ኣርባዕተ፣ ንሌስተርን ቦርንማውዝን ሰለስተ፣ ንሊድስን ሊቨርፑልን ክልተ ሸቶ ከመዝግበለን እንከሎ፣ ንኒውካስል፣ ኣስቶን ቪላ፣ ሸፊልድ ዩናይትድን ሉቶን ታውንን ድማ ሓሓደ ሸቶታት ኣመዝጊብለን ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።